ህወሓት ህዝቢ ትግራይ ክጠሚ፣ ህዝቢ ትግራይ ክሳቐ እዩ ዝደሊ። ኣራት ኪሎ ሒዛቶ ዘላ ፕላን ኣብ ጥቅምቲ ኣብ ልዕሊ ኤርትራ ኲናት ክውልዕ እየ ዝብል እዩ ክሳብ ሕዚ። ሽግር ዘሎ ናይ ሻዕብያ ሕጊ እንዳባ ቀቲላ። ንዕኡ መተካእታ ዝኸውን ነገር ዘይምምፅኡ እዩ። ፖለቲከኛ መራሒ ኮንካ ንጎ ንጎ ኣብ ማዕከን ዜና ምውፃእ እንታይ እዩ? ኣብቲ ቤተ መንግስቲ ሃፀ ዮሃንስ ኣሐዲሶሞስ ከረምቡላ ክፃወት ይደሊ እየ ምስኦም ኣነ እውን። ንስኻ ከረምቡላ ንክትፃወት ዲኻ በቃ ተቃዋሚ ኢልና ኣቐሚጥናካ ዘለና? ብረትን ታንክን ናይ ህወሓት ዓጢቕካ ስብለካ ኣለኹ። ኣብ ትግራይ ወሪድካ ሰራዊት ክትሃርም ኢልካ ዘይኮንካን ከይድካ ኔርካ። ህዝቢ ኤርትራ ከዓ ዘስንቆ ዝነበረ ወዱ ህዝቢ ኤርትራ ይሕተት። ተዛረብ ኢሉ ዛሪብካ ሰብ ሱቕ በል ከይትዛረብ ብለካ እንድሕር ሃልዩ ሕማም እዩ። ህዝቢ ኤርትራ ማለት እዩ፣ ሓፋሽ ማለት ህዝቢ ኤርትራ እዩ ክዛረብ ደልዩ። ጽልኢ ግናይ ምርፍሩ ጥዑም እዩ፣ ኣይደለም? ብጣዕሚ። ጽምዶ ክኸውን ዘለዎ ብኸምዚ እዩ ማለት እዩ። ጣጣ መዓንዱ በዚ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ደሓና ዶ ቀኒኹም? እግዚኣብሔር ይመስገን። ናብ ናይ ሎማዓንቲ ፕሮግራም ቅድሚ ሒዘኩም ምስጋረይ ኣዝዮም ብጣዕሚ ፍልይ ፍልይ ዝበሉ ቪድዮታት ኣለዉ ከቕርበልኩም እየ። እሺ። ንስኻትኩም ሓደሽቲ ነዚ ቻናል እንተኾይንኩም ሳብስክራይብ፣ ላይክ፣ ኮሜንትን ሼር ምግባርኩም ኣይትረስዑ ክብለኩም እየ ደለይ። ናብ ናይ ሎማዓንቲ ቪድዮ ቅድሚ ምሕላፍና በዚ ስዕብ ኮሜንት ኢና ክንጅምር። ኣረፋይነ ዓለም ላይክ ላይክ ገይሩለይ ኣሎ ማለት እዩ። ኣረፋይነ ሓወይ፣ መርሲ ተስፋይ ብተመሳሳሊ። ናማስቴ፣ ናማስቴ መርሲ። የቐንየለይ መርሲ ንዝሃብክኒ ርእይቶ፣ ላይክ ንዝገበርክለይ ብምሉእ ማለት እዩ። ኣኸዛ ገብረስላሴ እምቧ፣ you give a very nice analysis and good answers as need. Good job. Keep it up ኢላትና ማለት እዩ። Thank you much indeed. Much love. Respect. ጓል ትግራይ ነ ሸውዓተ ቸ። ዋው፣ ዝጠፍአት ድሕሪ ክንደይ ግዜ መፅያ ማለት እዩ። ይበል እምበር ላይክ ላይክ ገይራትለይ ኣላ። ሃሃ፣ ኣነ ግርም ዝብለኒ እኮ እዚ ውላድ ረኺብዎ ዘሎ እዩ። እቲ ዝዓበየ ናይ ዝለዓለ ህያብ ቆልዓ እዩ። ወላዱ ውልዱ ንኽስዋእ እናሃበስ ንኽልተ 24 ሰዓት ዘይጸንሕ ምግብ ከስእን፣ ኣሕ፣ ሓዘንካ ዘይውዳእ ኢልዎ ኣሎ ማለት እዩ። ብትኽክል ነግሻ ተስፋይ። እዛ ጓል እዚኣ ኸኣ ብጽልኢ ዝኸሓነት ነውራም። ነጸላ ይሃቡኒ ብኣፋን በፍንጫኣን ትዛረብ ኣረ። እወ። ኣይ ብዙሕ እያ፣ ብዙሕ እያ ማለት እዩ። ብዙሕ ግዜ ክትዛረብ ሰሚዐ እየ። ንእሽትለይ ብጣዕሚ ትኽክለኛ ዘይኮነ ዝንቡዕ ዝኾነ ኣጠማምታን ኣመለኻኽታን ኣለዋ። ዋላ ብውልቀይ ክሪኣ ከለኹ ትኽክለኛ እውን ከምዚ ዓይነት ስሕተት ዘለዋ ሰብ እያ ማለት እዩ። ግን ክኸውን ኣይነበሮን። ሓደ ተማሂራትሉ እንተትመሃሮ ማለት ዝሓሸ ነገር፣ ካብ ዝሓሸ ነገር ኤክስፔክት ተትገብር ደስ ምበለ ነይሩ። ብጠቕላላ ግን ከም ዓይነት ኣተሓሳስባ ክህልወና ኣይደልን እየ ዝብል ትምኒት ክህልዋ ስለ ዝደሊ ማለት እዩ። ኣነ ብወገነይ ብዙሕ ግዜ እየ ነጊረያ፣ ከምኡ እንተዘይትኾኒ፣ ከምዚ ዓይነት ኣተሓሳስባ ተዘይህልወኪ ጽቡቕ እዩ ንኽብላ ፈቲነ ነይረ፣ ኣይሰማዓትንን። ናብ ናይ ሎማዓንቲ ቪድዮ እንተሰጊርና እንታይ ይመስለኩም? ዳይ! Welcome to Shidden Reacts One. ከምዚ እዩ ክኸውን ዘለዎ ማለት ጽምዶ ብኸምዚ እንተዝጀምር እንዲና ንሕና እውን ደስ ዝብለና። እስኪ ኮንግራቹሌሽንስ ጣጣ መዓና። ኣነ ናትኪ ክኸውን፣ እስኺ ናተይ ትኮኒ፣ እስኺ ህይወተይ ትኮኒ፣ ኣነ ህይወትኪ ክኸውን፣ ተተሰማዕና ተተረዳእና እንታይ ጸገም ኣለዎ? ፍቕሪ እዩ። ጸገም ዝበሃል የብሉ። ፍቕሪ ናይ እግዚኣብሔር ኣብ ዓለም ጽልኢ እምበር እያ። ጽልኢ ግናይ ምርፍሩ ጥዑም እዩ፣ ኣይደለም? ብጣዕሚ፣ ብጣዕሚ። That's why ኣነ ሜሪ ተሜሪ ኩዊን ማለት ኩዊን ናይ ነብስኺ ዘይኮነስ ኩዊን ናይ ልቢ ክትኮን እያ ዝምነየልኪ። ንዓኺ ማለት ንመጀመርታ ግዜ ኸኒ ከምቲ ዝሓልሞን ከምቲ ዝብህጎን ከምቲ ኣነ ደልዮን ደመይ ህይወተይ ኢለ ኣነ ዝምክሓላ ነገር ሲ ኮፒያ ኮንኪ ምጽናዕኺ። ኣነ ንስኺ ዘራኽብ ነገር ብዙሕ ከም ጻዕዳ ሰብ እየ። I'm serious. Really. I tell you, by the way፣ ዓዲ እንግሊዝ ነብር ኣነ እየ ማን። Really. ናይ ብሓቂ ዝብለኪ ዘሎ ከምዚ ምሻ ኣሎ። ዕድል ሓደ ብጣዕሚ ማለት እዩ። ኣቲኻ ናብ ልበይ። ኣይምን ኣይተራስኒ ናይ ብልቢ ኣካል ከኒ ሆየ ሆየ ንንምል ወከን ንንምር ሓዳርና ህይወትና ጌርና ውላድና ፍረብርከ ርየ ዝሕጎስሉ ወይ ኣነ ዝሕጎሰሉ ኣብቲ ዝብፃሕ በፂሐ ገለመለ፣ ብዝኾነ ነገር ናይ ሰብ ትዝበልክዮ ነቲ ባታ ግደፍዮ። ስድራ ከተተሓጉሶም፣ ኣሕዋት ከተተሓጉሶም፣ ኣነ ተሓጉሰ፣ ኣነ ኸኒ ዝነብሮ ዘለኹ ህይወት ብድሌተይ ኣትዮ፣ ብድሌትካ ኣትዮ፣ ኣይቀደኒ። ኣዋ። በቃ ከምዚኣ ክትኮን ዘለዋ። እንታይ እዩ ጽምዶ ወዲ ንወዲ ሒዝካ ኸ ማለት እዩ። ጽምዶ ክኸውን ዘለዎ ብኸምዚ እዩ ማለት እዩ። ጣጣ መዓንዱ በዚ ዳይቭ ኣትይኩም ሰግሪጌት ገይሩ በዚ ማለት እዩ ዘሊሉ። ከምዚ እዩ ጽምዶ ክኸውን ዘለዎ ኢሉ ቁም ነገር ብዘለዎ መልክዕ ኣምሂሩና ኣሎ ማለት እዩ። ጀስት ኪዲንግ ዋላ እንተኾነ ተውግዖ ዘለኹ ግን ጽምዶ ከምዚ እዩ ክኸውን ዘለዎ። እንታይ ኣሎ ዋላ ሓንቲ ክትሽቁር እታ ቆልዓ እወ ትብሎ በቃ ንሱ ኸዓ ልቡ ስልብ ሰይ ጽምዶ። ንዘርእሰናይ ኣብዚኣ ንቐደም ማለት እዩ። እንታይ እዩ ዝበሃል? ኣሚንካ ተማጎት ድዩ ዝበሃል? ኣሚኑ መጒቱ ኣብዚኣ ሓመድ ገይርዎ በሉ ስምዕዎ። ሓደ ግዜ ሰናይ፣ እዚ ኩሉ ትዛረቦ ዝነበርካ፣ እዚ ኩሉ መንእሰይ ዝተቃወመ፣ ኣነ ንዓኻ ሪኤ ተቃዊሙ። ትኣምን? ፍቶ፣ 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 ፍቶ ይትመሲ፣ በቃ ናትካ፣ በቃ ናትካ እዚ ኩሉ ደርፍታትሲ ክርስዖ ደኣ እዩ ኣሸጊርኒ እምበር፣ ከም ብወት መጀመርያ በቃ መሲጥካኒ፣ በቃ በይ ነይሩ እዚ ጅግና እዚ እንዳበልኩስ፣ በቃ ደርፍታትካ ክሰምዕ ይውዕል ነይረ ኣነ። ከምዚ ከማይ ክንደይ መንእሰያት ጽልዋ የሕዲርካ ናብዚ ቃልሲ ምጺኻ፣ ጥንጥን ኣቢልካ ኢኻ ከይሓፈርካ። ሕጂ ተመሊስካ ከኣ ከምዝን ከምዝን። ወባዕልኻ እንዲኻ ሃኒጽካዮ። ልዕሌኻ ዶ? ልዕሌኻ እኮ፣ ከዳዕ እኮ ልዕሌኻ እኮ የለን ሰናይ ሓወይ። ፈቲኻ ጸሊእኻሲ ሰራዊት ክትሃርም ተደሊኻ ብርጌድ ንሓመዱስ ኣብዚ ኤውሮጳ ምስ ከምኡ መንእሰያት ተባኢሱ። ብረትን ታንክን ናይ ህወሓት ዓጢቕካስ እብለካ ኣለኹ። ኣብ ትግራይ ወሪድካ ሰራዊት ክትሃርም ኢልካ ዘይኮንካን ከይድካ ኔርካ። ናይ እንዳመን ሰራዊት ዲኻ ክትሃርም ከይድካ ኔርካ? ትግራይ ዝወረድካዮ። ካላሽን ዓጢቕካ ዘይኮንካን ትዘልል ኔርካ ኣርሚ ሚሊታሪ ጌርካ። ስለዚ ሰብ ናብ ትግራይ ስለ ዝኸደ፣ ናብ ትግራይ ዳ መሪሕኻና ዝኸድካ ንስኻ እንዲኻ። ልዕሌኻ ናብ ትግራይ መሪሕና ዝኸደ ኣሎ። እዚ ሰብ እዚ እኮ ቅድሜኻስ ናብ ትግራይ ዝኸደ የለን። ሕጂ ነዚኦም ኣብ 2024 ገለ ተወዲሉ ኣሎ። ቀዳማይ ንስኻ ኣብ 2015 እንዲ 16 ትግራይ ወሪድካ ኔርካ ንስኻ። በቃ ንሕና ኤሮጳ ከይኣተና ንስኻ ትግራይ ወሪድካ ኔርካ። ኣነ ኣብ ሱዳን ኮይነ እከታተለካ ኔረ። ትግራይ፣ ትግራይ፣ ኣብ ትግራይ ኮንካ ክትደርፍ ከለኻ ንርእየካ ኔርና። ናብ ትግራይ ከይዱ ዝተሰውአ እንተሎ ኮይኑ ኣይምልከተካን እዩ። ስለምንታይ? ሰራዊት ትግራይ ተስንቕ ዝነበርካ ኢኻ ንስኻ። ንትግራይ ክንደይ ሰዊኡ ኢልካ ሕተታ። ተስንቖ ዝነበርካ ሰራዊት መይቱ ድዩ? 1.5 ሚልዮን መይቱ። ጽናሕ ኣትባክ። 1.5 ሚልዮን መንእሰይ ትግራይ መይቱ ተስንቖ ኔርካ፣ ንዑ ሕተቶ። ህዝቢ ኤርትራ ኸኣ ዘስንቖ ዝነበረ ወዱ ህዝቢ ኤርትራ ይሕተት። ንሓትት ዲና ኣይንሓትትን ኣብ ኣኼባና ኸኣ ንዓና ምልከት ኣብዚ መጺአ ክነግረካ ፈቓደኛ ኣይኮንኩን። ንሓትት ዲና ክንደይ ስውኣት ተነጊርና፣ እንታይ ክሳራ ኣጋጢምና፣ እንታይ መኽሰብ ኣጋጢሙ፣ ኣብ ዕጹው ኣኼባ ንሓቶን ሕቶ መልሲ ይምለሰልናን። ዕጹው ኣኼባና ኣብዚ ቃልዕ ኣይንገብሮ ኢና፣ ኣይምልከተካን እዩ። ዝምልከተካ ተስንቖ ዝነበርካ ሰራዊት ትግራይ ሕተት። ምስ ትግራይን ኤርትራን ዕርቂ ይግበር ኣሎ። ዘዋጽኣና እንተኾይኑ ድላይና ልፍንቲ ንግበር። እንታይ ይምልከተካ? ጽቡቕ እዩ እኮ እቲ ሓሳብ። ድላይና ንግበር እንታይ ይምልከተና ዝብል፣ ዋ፣ መን ተመልኪትዎ እዩ? ድላይና ንግበር ኣይምልከተናን ክትብል ከለኻ ግን ድላየ ኢልካ ስኢልካ ከምዚ ፍታሕ ኩርኩር ዘየለን ድዩ? እቲ ድላይኩምስ እንታይ እዩ ኢልና ክንሓትት ከኣ ንዓና ድላይና እዩ። ንእሽተይ ሎጂክ ማለት እዩ። ቅልል ኣቢለ እየ ዝነግረካ ዘለኹ። ደስ ብዝበለና መልክዑ ክንሓተካ ክትሕተት፣ ምኽንያቱ እያ ትጻመድ ኢኻ ዘለኻ፣ ትጽንበር ኢኻ ዘለኻ። ስለዚ እንታይ እዩ ማኢድካ? ካበይ ዝመጻኹም ኢኹም? መዋሰብትና ዲኹም? ዘርእሰናይ መሕጎል። ከይድካ ሕጂ ዕጹው ኣኼባ እዩ ነይርና ገለ፣ ዕጹው ኣኼባ ኢና ኣካይድናዮ ገለ። እንታይ እዩ ዕጹው? ሓሳቡ ዕጹው፣ እቲ ኣኼባ ባዕሉ ዕጹው፣ ሳይንቲፊክ ኤቪደንሱ ዕጹው፣ ቲዮሪ ብቻ፣ ጥራሕ ቲዮሪ እዩ። እቲ ኣኼባ ንባዕሉ ዋጋ የብሉን። ከምኡ እንተኾይኑ ሓቅኻ ኢኻ፣ ተዓጽዩ ክተርፍ ዘለዎ፣ ንሕና እውን ኣይንደልዮን። እንተዘይኮይኑ ግን ይጠቅም እዩ ዶ ትብለና ኣለኻ? ከም ዝጠቅም ክንሓተካ ኢና እንተ ኢልና፣ ንምንታይ ኢኹም ትጻመዱ ዘለኹም ኣይትበሉና ዝብል ከኣ ፕሪንሲፕል መጺኡ። ንሕና እና ንጻመድ እንታይ ኣእትዩኩም? ዋ፣ ስመ ዲኻ ትጻመድ ዘለኻ? ክሳብ ትሕረሶ ኣይንጽበየኩም ንሕና ንእሽትለየ። እንታይ እዩ ዝበሃል ኣሎ? ጸግኢ ወይ ከኣ ግድብ ከይተፍርሱልና እስኪ ሓራይሽ። ዘምጽኡ እኮ እዮም በዓል ዘርእሰናይ። ተዛረብ። ክንዛረብ ዶ? ድሕሪ ተመሊስካ ኣይትዛረቡ ትብል ኮንካ ሕጂ፣ ንሱ ዝኸኣለ ሕማም እዩ። ተዛረብ ኢሉ ዛሪብካ ሰብ ሱቕ በል ከይትዛረብ ብለካ እንድሕር ሃልዩ ሕማም እዩ። ማማ ትሓመና ኣላ ኢልካ ደሪፉልካ፣ ብዛዕባ ማማ ይምልከተካን ይብለካ እንድሕር ሃልዩ እንታይ ትብል? ሓንቲ ክትብል ኣይትኽእልን። ቀሊል ኣይኮነን። ሓውያ ዶ ኢልካ ክትሓቶ እንድሕር ዘይፈቕደልካ ኮይኑ ሲ እንታይ ትገብር? እንታይ ክትገብር ደኣ ነጊርካኒ። እወ፣ ዋላ ምሕረት የውርደላ ክትብልሲ ኣይፈቕደልካ። ተዛረቡ ኢልካና ንዛረብ ኣለና እሞ ከመይ ተልካዮ ሱቕ በል ይብለካ እንድሕር ሃልዩ እያ ክጽናዕ ዘለዎ ሕማም እዩ። እና ንምሁራት ንክኢላታት ኢና ንገድፎ ከምዚ ዓይነት ሕማም። በቃ። ኢድና ኣይነእትወሉን ኢና። ኣይነእትወሉን ኢና ንሕና ኢድና ኣይነእትወሉን። ኢድና ኣይነእትወሉን ኢና። በቃ ናይ ሳይኮሎጂ መጽናዕቲ ዝገበሩ ሰባት ከጽንዕዎ ኣለዎም እምበር ኣደይ ሕምዋ ኢልካ ተዛሪብካስ እሞ ደሓና ድየን ኣዴኻ ምስ በለካስ እታ ኣዴኻ ኣእቲካ ትብሎ ተመሊስካ መጺኻ ጸገም እዩ እዚ። ኣብኣ ኢና ዘለና ያ ናብ ዘበልናዮ የለን። ኣብኣ ኢና ዘለና። ክንድዚ ሲ እቲ ድሌትካ ሓሳብካ ትገልጽ ከምዚ ኢልካ ትቃወም ብቁሉዕ ሲ እንታይ ኣሚንካ ኢኻ ንስኻ ኢሎምኒ። ፍርሒ ናይቲ ገዛኢኦም ሲ ማዕረ ክንደይ ኣሎ እስከ ኣሽሙ። ኣነ እንታይ ኣሚነ ዶ? እወ ኤርትራውነተይ ህዝቢ ኤርትራ ኣሚነ ዛረብ እንታይ ትዛረብ ኣለኻ? ብዘይከውን ነገር ክትንከፍ ከም ዘይክእል ይኣምን እየ። እቲ ህዝበይ ከዓ ሓላዊ እየ ስለ ዝኾነ። ኣብ ትሕቲ ፈጣርስ ኣነ ህዝበይ ከም ዝሕልወኒ ስለ ዝኣምን እየ ድሌተይ ዝዛረብ። ምፍራሕ እውን ነይሩ እዩ። ሽዑ ግዜ በዚ ኣጋጣሚ ክንጠቕሶ ይደሊ እየ። ትሪኦ ኢኻ ኣብቲ ኢንተርነት ኣሎ ነይሩ፣ ብዙሕ ቪድዮታት ዝርጋሕ ነይሩ። ደገፍቲና ናይ ገለ ዝብሉ ማሲ ፖለቲካሊ ባይዝድ ዝኾኑ፣ ናይ ገለ ፖለቲካዊ ወገን ዝወሰዱ ሰባት፣ ናይ ከምዚና፣ ናይ ከምዚና ዝብሉ ሰባት። ንሓፋሽ ጭርሖ ናይ ኣፍሪቃ ተኾነ ኸ? Victory is to the people። ዓወት ንሓፋሽ፣ ዓወት ንሓፋሽ፣ ዓወት ንሓፋሽ። እዚ ቆልዓ ከምዚ ኢሉ ዓወት ንሓፋሽ ኢሉ፣ ዓወት ንህዝቢ ኤርትራ ማለት እዩ። ሓፋሽ ማለት ህዝቢ ኤርትራ እዩ ክዛረብ ደልዩ። ክጠፍእ ኣለዎ ዶ፣ ከምዚ ዶ ከፈራርሑኒ ድውሉ ነይሮም። ጸቕጥታት ክገብሩለይ ይፍትኑ ነይሮም ገለ፣ ግን ኣነ ኪኖ መመሊሰ ኣብ ልዕሊኦም ንዕቀት ካልእ ዝመጸኒ ነገር ኣይነበረን ኣብ ርእሰይ። ኣብ ርእሲ ዝንዕቆም ዝነበርኩ ግን ተወሳኺ ክንዕቆም፣ ሰብ ክነዓቕ ዝኸፍአ ነገር እዩ። ጌጋ እዩ ከዓ እቲ መግለጺ። ግን ንዕቀት መጺኡ ኣብ ውሽጠይ። ጌጋ እዩ ግን እቲ መግለጺ፣ ግን በቃ ኣነ ኒዕቐ እዩ ዝብል ዘሎ ማለት እዩ። እቲ ንዕቕ ሓቅኻ እንታይ ደኣ? ደስ እንዳበለኒ ይዛረብ ነይረ ኣብ ዝኸድኩ ከይደሲ፣ ምኽንያቱ ኣነ መድሕነይ ህዝቢ ኤርትራ ኢለ ኣሚነ እዩ ዝብለና ማለት እዩ። እስኪ ጽቡቕ ይኹነልካ ሰኒ ወደይ። እሺ፣ ዮሴፍ ፈላስፋ ኣብዚ ጉዳይ እዚ እንታይ የውግዕ ኣሎ? ሽግር ዘሎ ናይ ሻዕብያ ሕጊ እንዳባ ቀቲላ፣ ኣብቲ ክሰርሕ ዝግብኦ ኣብቲ ሃገረ ሰባት ማለት እዩ። ሕጊ እንዳባ ቀቲላ ጥራሕ ዘይኮነትሲ መተካእታ ዘይብሉ ምዃኑ፣ እቲ መተካእታ እቲ ናታ ጨኸና ኖ፣ ከምዚ ኣርቢትራሪ፣ ኣርቢትራሪ ማለት ሲ፣ ክሳይ ዘይብሉ ኖ፣ ክትክተሎ እውን ኣይትኽእልን። ተኸተሎ ተበሉኻ ክትክተሎ ኣይትኽእልን። ምክንያቱ ጽባሕ ንግሆ እንታይ ከም ዝገብረካ ኣይትፈልጥን። ሓደ መጺኡ ሓደ መራሒ ገለ ብለካ፣ ገለ ተገበርካ ካልእ መጺኡ ገለ ብለካ። ስለዚ ክትጥንቀቕ እውን ኣይትኽእልን። እዚኣ እንተ ደይገበርኩ እዮም ከምዚ ዝሓድጉኒ ክትብል ኣይትኽእልን። ብናታቶም ስለ ዝኾኑ። ናይ ሻዕብያ ነገር ሕጂ እንታይ እዩ ዘሎ? ምቕታሉ ነቲ ብኡ ዝነበረ ጥራሕ ዘይኮነ መተካእታ ክረኽበሉ ዘይምኽኣሉ። ስለዚ ኣብ መንጎ እንድሕር ገዲፍካ ከዓ ሕጊ ኣልቦ ዝኾነ ሕብረተሰብ ተፈጢሩ ማለት እዩ። ሕጊ ኣልቦነት ንሪኦ ዘለና ሕጂ ውፅኢት ናይ ሕጊ እንዳባ ምቕታል፣ ኣብ ልዕሊኡ ከዓኒ መተካእታ ንዕኡ ዘይምግባር ኢና ንርኢ ዘለና ማለት። ሓራይ፣ ሓደ ሕጊ እንዳባ ብምቕታሉ ጥራሕ ዘይኮነስ እቲ ሽግር ተፈጢሩ ዘሎ ይብሉ ማለት እዩ። ንዕኡ መተካእታ ዝኸውን ነገር ዘይምምፅኡ እዩ። እቲ ምቕታል ከም ዘለዎ ኮይኑ ኣስሚሮምሉ እንድዮም፣ ግን ንዕኡ እውን ዝትክእ እውን ካሊእ ሕጊ ዘይምምፅኡ እዩ። ካልኣይ ብመሰረቱ ሕጊ እንዳባ፣ ሕጊ እንዳባ ብምዃኑ እንድሕር ደኣ እቲ ሕጊ ስሕተት ተዘይነይርዎ፣ ብዓይኒ ሓደ ብዓይኒ ዘመናዊ ሕጊ፣ ካልኣይ ከዓ ብዓይኒ ዘመናዊ ትምህርቲ፣ ሳልሳይ ብዓይኒ ዘመናዊ ኣተሓሳስባ ባዕሉ ማለት እየ፣ ማለት በተረዳድኣና ሕጂ ዘለና ኮንሽየስ ኮይናሉ ዘለና ነገር ማለት እየ፣ ወይ ከዓ እቲ በቲ ሕጂ ዘለና ዕምቆት ኣተሓሳስባ፣ ናይ ኣተሓሳስባ ዕምቆት ሽግር ዘየምፅእ እንተኮይኑ፣ ሕጊ እንዳባ ሕጊ እንዳባ ብምዃኑ ጥራሕ ንዕኡ ደርቢና ካብ ካልኦት ዓድታት ሕጊ እንዳባ ክነምፅእ ኣይነበረናን። ስለዚ እቲ ዋና ሽግር ነቲ ሕጊ እንዳባ ብዘይ ዝኾነ ይኹን ቅድመ ኩነት ምጥፋእ ከም ስራሕ ተገይሩ ይቁፀር ስለ ዝነበረ፣ በቲ ሽዑ ከዓ ሽጥ ዘይሰልጠኑ ንሕና ኢና፣ እቲ ናትና ኣተሓሳስባ እኮ እዩ ስልጡን ማለት እዩ። በዓል ኡልያኖቭ ዝበልዎ እዩ ትኽክል ተባሂሉ ስለ ዝእመን ዝነበረ ማለት እዩ። ኡልያኖቭ መን ነበረ? እዚ ማርክስ ሌኒን ገለ ዝበሃሉ። በቲ ሽዑ ግዜ ማርክስ ሌኒን እንተዘይኢልካያ ገለ ከበሮ ይውቃዕ እዩ ነይሩ። ሽዑ ምናልባት ትኽክል ነይሩ። ኩሉ ሰብ ኣብ ሓንቲ እንታይ እዩ ዝበሃል፣ ንእሽተለይ በታ ዝተረኣየቶ ዳይሜንሽን፣ በታ ዝተረኣየቶ ሃዋህው ወይ ከዓ ጩራ ብኣ እዩ ዝዕዘብ ነይሩ። ካብኣ ወፃኢ ከዓ ምንም ዓይነት ህይወትን ኣተሓሳስባን ኣይነበረን እቲ ሰብ። ሽዑ ዝተፈጠረ ክፍተት ሕጂ ዋጋ የኽፍለና ኣሎ። እቲ ክፍተት ከዓ እንታይ እዩ? ሓደ ባህሊ ወለድናን ስርዓት ወለድናን ቆንጆ ዝኾነ ኣተሓሳስባናን ብፍላይ ከዓ ብፍላይ ምስቲ መዓልታዊ ህይወትናን ምንቅስቃስናን ዝኸይድ ናይ ኣቦታትና ሕጊ ኣብ ተግባር ብህይወትን ኣብ እንምርሓሉ ሕጊ ውሽጢ እንተይኣተወ ምትራፉ፣ እሞ እቲ ናትና ኣተሓሳስባ ምስቲ ሓድሽ ዝመፀ ሕጊ ሕቖን ከብድን ኮይና ምኻድና፣ እዚ እዩ ዝፈጠሮ ክፍተት ማለት እዩ። እዚ እኮ እዩ ዘይምርዳእ፣ ኢንኮምፓቲብል ዝበሃል። እዚ ንሱ ኣሎ። ኩሉ ግዜ ማዕከን ዜና ምውፃእ እውን ኣየድልን። ጋዜጠኛ ተኾንካ፣ ናይ ሚድያ ሰብ ተኾንካ፣ ግድን ነቲ ሕብረተሰብ ሓበሬታ ክረክብ ስለ ዘለዎ፣ እንታይ ፖለቲከኛ መራሒ ኮንካ ንጎ ንጎ ኣብ ማዕከን ዜና ምውፃእ እንታይ እዩ? ካልእ ብፅሞና ዝስርሑ ስራሕውቲ ኣለዉ፣ ናይ ፖለቲካ ስራሕውቲ። መብዛሕቶም ናይ ፖለቲካ ስራሕውቲ ከዓ ብዝተወደነን ብዝተወደበን ኣገባብ ፓብሊክ ኣፒረንስ ክህልዎም ኣለዎ። ናብ ህዝቢ ትወፅኣሉ መንገዲ ምኽኑይን ምኽንያታውን ኣጀንዳን ክህልወካ ክኽእል። ኣብይ ኣሕመድ ኣይክሕድን እዩ፣ ወያነ ኣይትኽሕድን እያ ዝበሃል ናይ ፖለቲካ ኣተሓሳስባ የለን። ብፍላይ ከዓ ብፍላይ ኣብቲ ከባቢና ዘለዉ ናይ ፖለቲካ ሓይልታት ቀንዲ ምንጮምን መንቀሊኦምን ናይ መወዳእታ ዕላምኦምን ስልጣን ደኣ እምበር ናይ ህዝቢ መሰል፣ ናይ ፖለቲከኛታት መሰል፣ ናይ ዓበይትን ንኣሽቱን ህዝባዊ መሰላት ዝበሃሉ ካልኣዊ እዮም። ስለ ዝኾነ ከዓ እዩ ኣብ ክብ ዝበለ ደም ምፍሳስ ጸኒሖም ሃንደበት ተዓሪቕና ዝብሉ። ስለዚ ስራሕ እንድሕር ኣለና ኮይኑ ክንወፅእ የብልናን፣ ውፅእ ውፅእ ክንብል የብልናን። ከም ሽደን ሪኣክትስ ማለት እዩ። ዋላ ኣነ እውን ውፅእ ውፅእ ክብል የብለይ። ናተይ እኳ ወኪሉ ዝሰርሓለይ ስለ ዘየለ፣ ምክንያቱ እቲ ሪኣክሽን ባዕለይ ስለ ዘካይዶ እዩ። ኦኬ፣ ተረዲእኹም ንክትኮኑ ተስፋ ይገብር። ግርም፣ ነዚ ዓምና ንስማዕ እያ። ህወሓት ህዝቢ ትግራይ ክጠሚ፣ ህዝቢ ትግራይ ክሳቐ እዩ ዝደሊ። ምክንያቱ ህዝቢ ትግራይ ዝጠሚ ዘሎ፣ ህዝቢ ትግራይ ዝሳቐ ዘሎ ብሰንኪ ፌደራል መንግስቲ እዩ ዝብል ፕሮፓጋንዳ ክሰርሕ ስለ ዝደሊ። ነይረ። ፕሬዚደንት ኢሳያስ ኣፈወርቂ መሰረታዊ ዝኾነ ገምጋም ኣካይዶም ዝመጽእ ዘሎ ፈተና ሰሜን ኢትዮጵያን ደቡብ ኢትዮጵያ ንሰሜን ኢትዮጵያ ክንበርክኽ ኣለዎ። እቲ ዋና ዓላማ ንኣስመራ እንድዩ። ኣራት ኪሎ ሒዛቶ ዘላ ፕላን ኣብ ጥቅምቲ ኣብ ልዕሊ ኤርትራ ኲናት ክውልዕ ዝብል እዩ ክሳብ ሕዚ ዘሎ ተጨበጠ ተረጋገጸ ማለት እዩ። እዚ እቲ ናይ ኣብ ትግራይ ዘሎ ሓይሊ ብዝተፈላለዩ ናይ ምድኻም ስራሕቲ ግዛዕ እናገበርኩ ዝተፈላለዩ ሳርያ ማርያ ሰሪሐ ዝግበር ክገብር እየ። እቲ ዋና ትኹረተይ ግን ዓነውነው ከብላ እየ ንኤርትራ ዝብል እዩ እቲ ፖሊሲ። እዚ ግልፂ ዝኾነ ሓደጋ ኣብ ልዕሊ ኤርትራ ኣሎ እዩ። ግልፂ ዝኾነ ቀንዲ ትኹረቱ እውን ትግራይ ኣይኮነን፣ ቀንዲ ትኹረቱ ንኤርትራ እዩ። እዚ ንፁር እዩ። ፕረዚደንት ኢሳያስ ኣፈወርቂ ህዝቢ ንህዝቢ ኣፍደገ ምኽፋት ጥራሕ ኣይኮነን፣ ኣፍደገ ምኽፋት ጥራሕ ክኽፈት ኣለዎ። እቲ ምዕራብ ትግራይ ኣብ ምምላስ እውን ግልፂ ንህዝቢ ትግራይ ክሕግዝዎ ኣለዎ ፕረዚደንት ኢሳያስ ኣፈወርቂ ማለት እዩ። ቤተ መንግስቲ ሃፀይ ዮሃንስ እውን ክሕድስዎ ኣለዎ። ኣብቲ ቤተ መንግስቲ ሃፀይ ዮሃንስ ሕድሶሞስ ከረምብላ ክፃወት ይደሊ እዮም ምሶም ኣነ እውን። ካበይ ናበይ እዩ ዝናጠር ዘሎ ማለት ኣይተበረሀንን። ሓደ ደሓን እሺ፣ እቲ ናይ ህዝቢ ትግራይ ምምላስ ስራሕ ክሕግዙና ኣለዎም ዝብል ፅቡቕ እዩ። ቤተ መንግስቲ ሃፀይ ዮሃንስ እንታይ የባጭ ድዩ ዘሎ ዋላ ዘይተረድአ ንክሕድሱልና ኣለዎም ካራምቡላ ክጫወተሉ እዩ። ንስኻ ካራምቡላ ንክትፃወት ዲኻ በቃ ተቃዋሚ ኢልና ኣቐሚጥናካ ዘለና? ኣንታ እንታይ ክንደይ ኣራእሲ ዕንጉለ እዩ ዘሎ ኣብዚ ማለት እዩ። ንስኻ ካራምቡላ ንክትፃወት እዩ ናይ ሰብ ናይ ህዝቢ በጀት ተበጅትልካ? ዋላ ተቃዋሚ ደኣ ኩን እምበር እኮ በጀትካ መንቀሳቐሲኻ ናይ ህዝቢ። ኣንታ ይርስዕዎ እዮም መስለኒ ናብዚ ክመፁ ተሎ። ኣረ ግደፍ ካራምቡላ ክንጫወት። ስማ። ሂሉ ዝኸሰረተ። ዝብለኪ ዘለኹ እቲ ምትእስሳር ሲ ናይ ሓባር ፀላኢ ዝመፀካ ንምባል ጥራሕ ዘይኮነስ ህዝቢ ንህዝቢ ምትእስሳር እውን እቲ ቤተ መንግስቲ እውን ክሕደስ ኣለዎ፣ ምዕራብ ትግራይ እውን ክኸፍቱልና ኣለዎ። ኣይ ደሓን መድህን ፈዚዚ ኣይትሰምዐካን እያ በቲ ሕጂ ዘሎ። ምክንያቱ ንእሽተለይ ክልተ መዓልቲ ኣወል ስዒድ ንእድ ንእድ ተቢልዋ ብድሕሪኡ ትኽክል ኢላ ስለ ዝኣመነት ኣብኡ እያ ጥሒላ ዘላ። ስለዚ ኣይትሰምዐካን ዘላ ንሳ እውን እምበር ተትሰምዐካ ነይራ መድህን ገጻ ከምዚ ክትብል ነይራ እያ ብዙሕ ግዜ። ሕጂ ንሳ ኣብ ካሊእ እያ ዘላ ሓሳባ። እታ ናታ ተርም ክሳብ ትብለላ ገጻ ፈጺማ ኣይትነቕንቕን እያ፣ ኣይትሰምዐካን። ሓራይ ክቡራትን ፍትዋትን ተዓዘብቲ ወይ ከዓ ሰማዕቲ ማለት እዩ፣ ናይ ሎማዓንቲ ዝነበረኒ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናጺ ዘበለ ርእይቶ ገዲፍኩም ስለ ትኸዱ ዘለኹም ብጣዕሚ ብጣዕሚ እየ ዘመስግነኩም ማለት እዩ። ጽቡቓት ጽቡቓት ሓሳባት እንዳጸሓፍኩምለይ ትኸዱ ኣለኹም፣ ደስ ከኣ ይብሉኒ ኣለዉ፣ የንብቦም ኣለኹ፣ ይሪኦም ኣለኹ። ኩሉ ግዜ ኣብ ጎነይ ኮንኩም ሓሳብኩም ክትገልጹ ሕጂ እውን እንዳተላበኹ ልዋም ቅነ ክኾነልኩም እንዳተመነኹ ጸጽቡቕ የስምዐና ይብለኩም። ቻው፣ ደሓና ቀንዩታ፣ ሰናይ ግዜ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።